جرمن كابزركب استوديو مستيات بيتنا نزم دب عدالي زقربالكم زكارياس كبرابي تحستو مستيات بيتنا حجي جمرالو سلقت كتاتولونا عزينا نمسكن سنعي قزي بلنزفنا النبر بلنزفنا النبر ويا ملاي زندك من نوبة نبرة ويا عزيك يدرس من نوبة نبرة أمي يملك من نوبة نبرة زاري تقنعني لومي على سلاسان حدن حملة خلت تشحن عسران حدن عب ساعتات دحر قطري عب كتما فرانكفورت جرمن كاب أفدق معرفة بابور نايتا ختما استبقسة نايم حران نايدا قفت ملكي اير تراوينن بحبار استود بسلفي تخايدو እዚ ሰልፊ ካብቶም ተሳተፍቲ ንላዕሊ ባንዴራታት ምስ ፋሕፋሕቲ ኣምሓራን ባንዴራ ኤርትራን ዝዓብለሎ እዩ ነይሩ ግዲ ሓቂ ናብ ከተማ ፍራንክፈርት ነዚ ሰልፊ እዚ ክዕዘብ ኣይከድኩን ከምኡ ይገብሩ ከም ዘለዉ እውን ኣፍልጦ ኣይነበረንን እቲ ቦታ ማእከላይ ስፍራ ናይታ ከተማ ስለዝኾነ ግን ሓላፊኡ ብዙሕ እዩ ኣነ እውን ብኻልእ ጉዳይ ብኡ ገፀይ ክሓልፍ ስለዝነበረኒ ብጥቕኦም ሓሊፈ ነይረ እቲ ሰልፊ ብማዕዶ ምስ ረኣኽዎ ብፍላይ ናይ ኣምሓርኛ ሙዚቃ ምስ ሰማዕኹን ወግዓዊ ባንዴራታት ኤርትራን ዘይወግዓዊ ባንዴራ ኢትዮጵያ ማለት እታ ኮኸብ ዘይብላ ልምፅቲ ባንዴራ ናይ ቀደም ናይ ኢትዮጵያ ባንዴራ ምስ ረኣኹ ናይቲ ሰልፊ ዕላማ እንታይ ምዃኑ ኣይጠፋኣንን መንገዲ ዘቐይር ስለ ዘይነበረኒ ግን መንገዲ ይቀፀልኩ ደገፍቲ መስትያት ቤትና ብዙሓት ስለ ዝኾኑ ዝኾነ ኣብ ሜድያ ዝረኣየካ ከዓ ሰላም ስለ ዝብለካን ብቐረባ እውን ዝፈልጠካ ኮይኑ ስለ ዝስምዖ ኣብ መንገዲይ ሓደ ኤርትራዊ ሰላም ኢሉ ተኸታታሊ መስትያት ቤትና ምዃኑ ይገልፀለይ ድሓር እዚ ሰልፊ ደኣ ናይ ሃገርና ይመስል ይብለኒ እሞ እወ እቲ ባንዴራናስ ንሪኦ ኣለና በልክዎ ንሱ እውን ከምዚ ኸማይ በቲ ሰልፊ ተገሪሙ ግዲ ነይሩ ኮይኑ ፅግዕ ኢሉ ቪድዮ ክቐድሕ ጀመረ ሓንቲ ካብ ሰልፈኛታት ነገር ዝደለየት ደጋፊት ምልኪ ካብ ማእከል ሰልፊ ነጢራ ብምውፃእ ግብራ ግዲ ኣሕፊርዋ ስለምንታይ ትስእሉኒ እናበለት ተሃንዲዳ መፀት ኣነ እኳ ነዚ ከምዚ ዝዓይነት ነብሪ ክስእል ብዙሕ ግዜ የብለይን ግን እንተሰኣልኩ ከዓ ሙሉእ መሰል ኣለኒ ኣብ ጀርመን ሕጋዊ ሰልፊ ንምክያድ ኣብ ጎደና ንዝወፀ ሰልፈኛ ዝኾነ ሰብ ክስእሎ መሰል ኣለዎ ከዓ በልክዋ ነዚ እናበልና ኣምሓርኛ ሙዚቃ ተፈነወ እሞ እምበኣር መስትያት ቤትና ከዓ ናብዚ መፅያ ክትስእለና ትፍትናላ ዝበሉ ካልኦት 6-7 ዝኾኑ ኣጓብዝ እናጎየዩ ዕጉግ በሉና ፍርሂ እዩ ምስሎም ኣብ ሜድያ ንኸይቃልዕን ሓቀኛ ትንታነ ከይወሃቦን ሸቕሎ ስለ ዝሓደሮም ናይ ምፍርራሕ ቃላትን ፀርፍን ተተሓሓዝዎ እዚ ኩሉ ክኸውን እንከሎ ነቲ ሰልፊ ብቪድዮ ክቐድሖ ፍፁም ኣይጀመርኩን ጥራሕ ዘይኮነ ድሌት እውን ኣይነበረንን ፖሊስ ኣብ መንጎ ምስ ኣተዉ ግን ንመሰለይ ተጠቒመ ካሜራ እኳ እንተዘይነበረኒ ብሞባይለይ ግን ክቐድሖም ጀመርኩ መስትያት ቤትና ኣብ ጀርመን ብሕጊ ተመዝጊባ ስቱድዮ ከፊታ ቀረፃ ብዝግባእ ከፊላ ትንቀሳቐስ ትካል ሚድያ ስለ ዝኾነት ኣብ ዝኾነ ቦታ ተረኺበ ቪድዮ ክቐርፅ ሙሉእ መሰል ከም ዘለኒ ፖሊስ እውን ኣመኑ ዘለኒ ወረቐቕቲ ተቐቢሎም እውን ስራሕካ እዩ ክትስእል ትኽእል ኢኻ በሉ ቁጥዕ ህግደፋውያንን መስፋሕፋሕቲ ኣምሓራን ግን ሰማይ ስለ ዝዓረገ ፀርፍን ሆይሆይታን በዝሐ ንወያነ ክቃወሙ ዝወፁ ዕላማ ተቃወምኦም ክሳብ ዝቕየር ደሞም ፈልሐ ድሕሪ እዚ ፖሊስ እምበኣር መሊሱ ዕግርግር ከይፍጠር ነቶም ዝፀረፉን ዘፈራርሑን ቪድዮ ቀዲሕካዮም ስለ ዝኾንካ ንሱ ናባና ዝኣኸልና ክሳብ ካብዚ ዝእለዩ ከዓ ሓደጋ ከይገብሩልካ ኣብዚ ፅናሕ ምሳና ንሶም ምስ ሓለፉ ንስኻ ጉዕዞካ ትቕፅል በሉኒ ፖሊስ በቲ ኩነታቶም ኣዝዮም እዮም ተደኒቖም ንስኻ ሓደ ውልቀ ሰብ ኢኻ ብኸመይ ዝኩሉ ቁጥዐ ብሓንሳብ ክሓድሮም ክኢሉ እናበሉ እውን ደጋጊሞም ሓተቱኒ ዝተፈለየ ሓሳብ ከም ዘይቅበሉ እቲ ከምዚ ዓይነት ናይ ዕልቕልቕ ወይ ሞብ ባህርያት ከዓ ካብቲ ዝድግፍዎ ስርዓት ከም ዝተምሃርዎ ኣነ ብወገነይ መሰሎም ክሳብ ዝኾነ ኣብዚ ፅርግያ ውዒሎም እንተሓደሩ ብጎንደረኛ ክላሃዩ መንክቦም እንተተሰብረ ጉዳይ ከም ዘይኮነ ኣብ ጀርመን ግን ኣይኮነን ከማይ ስደተኛ ወዲ ሃገር እውን ብሂወተይ እንተመፅኡ ክዕገሶ ከም ዘይኮንኩ ኣብራህኩሎም ፖሊስ ነቲ ቪድዮ ብምውሳድ ኣብ ልዕሊ ክልተ ሰባት ብምፍርራሕ ብፀርፊ ውልቃዊ ሓርነት ሰብ ብምፅራር ኣብ ልዕሊ ነፃ ኾንካ ሓሳብካ ናይ ምግላፅ መሰል ብምጥሓስን ካልእን ክሲ መስሪቶምሎም ኣለው ኣብዚ ቀረባ መዓልትታት ከዓ ናብ መንበሪ ኣባይቶም ደብዳቤ ክልኣኾም እዩ ጀርመን እታ ንነዊሕ ዓመታት ዕቑባ ሂባ ተንብረና ዘላ ሃገር እያ ኣብዚ ሃገር ዝኾነ ሰብ ኣብ ልዕሊ ዝኾነ ሰብ ብጉልበትን ብሓይልን ቅንጣብ ተኣክል ተፅዕኖ ክገብር መሰል የብሉን ደቂ በላይ ዘለቀ ደቂ ሃፀይ ቴድሮስን ደቂ ምኒሊክን ክድመሩ ይኽእሉ እዮም ናይ ኢትዮጵያ ዶብ
كساب قيح بحر إيو إلامون كأمن يخوليا حساب سبك عفونوغن زبت عينف كدر لومن زاري تجنعين يتيوب يادن برقي بحات نبر حاكمي مرمر جمعتشن عندي ኣብ ዓዲ ሕጊ ደረትና ነፊሕና ሸናዕ ንብል እምበር ኣይንብርክ ከሎምን ሓኪም ይመርምረና ምስ ኢትዮጵያ ሓደ እዩ ደምና እንታይ ዶስ ምንታይ ዶስ ከዓ ኣይንቕበሎን ግደ ሓቂ ነዚ ሰልፊ ክገብሩ መሓፈሩ ምልእቲ ኢትዮጵያ ናይ ሶማል ወተሃደራት ድሮናት ኢማራት ዓረብን ህግደፍን ተሓዊሶም ንሓንቲ ክልል ምኽኣል ስኢኖም ኣብ ፍራንክፈርት እውይ ክብሉ ክትሪኦምን ከለኻ ነብሰ ስጋኻ ቕንጥጥ ይብል እንታይ እሞ ክንብል ካብዚ ዝገድድ ስደተኛታት ተቐቲሎምና ኢሎም ድሽታ ጊና ዝስዕስዑ እውን እኮ ርኢና ኢና ዓለም ፀዋር ደቂ ሓንቲ ማህፀን ከዓ ተባሂልና ንፅዋዕ ብዝኾነ እቲ ዝነበረ ጭርሖታት ንሕና ንመንግስቲ ኤርትራ ንድግፍ ኣብ ጎድኒ ናይ ኢትዮጵያ ናይ መከላኸሊ ሰራዊት ኢና ዝብሉ እዮም ነይሮም ይኹን እምበር እዞም ተኣኻኺቦም ኣብ ከተማ ፍራንክፈርት እውይ ክብሉ ዝወዓሉ ንብልፅግና ፈፂሞም ክድሕንዎ ኣይክእሉን እዮም ብልፅግና ሎሚ ብዲፕሎማሲ ብወተሃደራውን ቁጠባውን ረማዕ ኢሉ ወዲቑ ኣብ ዓቕሊ ፅበት እዩ ዘሎ ደቂ በላይ ዘለቀ ኣብ ቀረባ ጎንደር ከይትተሓዞም ኣብ ሸቐሎት እዮም ዘለዎ እሞ በዛ ኣጋጣሚ ህግደፍን ብልፅግናን ኣብ ጎደናታት ኣውሮጳን ኣሜሪካን ክበኺዩ ምጅማሮም ዓብዪ ናይ ሓይሊ ሚዛን ለውጢ እዩ መስትያት ቤትናን ሰራሕተኛታታን ከዓ ስርሖም ብኹርዓት ክሳዕ መፈፀምታ ክቕፅሉ እዮም ብፍቕሪ ጎንደር ሕቕቕ ንዝበሉ ከዓ ገና ኣሰር ኣሰሮም እናኸዱ ከቃልዕዎም እዮም ዛሬ ተገናኘ የኢትዮጵያ ደንበር ቀይ ባህር ነበር ሐኪም ይመርምር ደማችን አንድ مستيات بيتنا مستيات بيتنا نحكنيا مثل ارتران من صبرا استفال علي صحفات تنقاس اصل مثلتاتن قاده محتتاتن حيزا بذكرياس كبر اب ان ترى الوقت تقرب مدبيا كفوت لساني من يزعط وني هاي سجدن عني ابطا قوت ملاخي አውቅ ግና መሰለይ ፍትሒ